ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎሚ ሰኑይ 12 ጥቅምቲ ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣለና። ክሳብ ፍጻመ ክትጸንሑ ብኽብሪ ዝዕድም ሻም ተወልደ። ፈለማ ኣርእስታት ዜና። ፕሬዚደንት ኢሳያስ ኣፈወርቂ ናብ ኢትዮጵያ ገይሹ። ኣብ መስመር ኢግላ ደምሒና ፎሮ ብማሽነሪ ዝተደገፈ ኣድማዒ ስራሕ ይሰላሰል ኣሎ። ፕሮጀክታት ሕርሻ ደቡባዊ ምዕራብ ጋሽ ባርካ ኣብ ጽቡቕ ደረጃ ምህላው ተሓቢሩ። ኣብ መንጎ ሰራዊት ኣርሜንያን ኣዘርባይጃንን ዝተበጽሐ ስምምዕ ምቁራጽ ተኹሲ ተጣሒሱ። ሓይሊ ባሕሪ ጃፓን መራኽብ ቻይና ማያዊ ግዝኣት ሃገሩ ከም ዝጠሓሳ ከሲሱ። ቻይና ኣብ ኣከባቢያዊ መጽናዕቲ እትነጥፍ ሓዳስ ሳተላይት ወንጪፋ። ፕሬዚደንት ኢሳያስ ኣፈወርቂ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ ብዝገበረሉ ዕድመ መሰረት ኣብ ኢትዮጵያ ናይ ሰለስተ መዓልታት ናይ ስራሕ ምብጻሕ ንምፍጻም ሎሚ 12 ጥቅምቲ ኣብ ሰዓታት ንግሆ ገይሹ። ፕሬዚደንት ኢሳያስ ሰዓት 9 ንግሆ ከተማ ጅማ ክልል ኦሮሚያ ኣብ ዝበጽሓሉ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድ፣ ሚኒስተር ጉዳያት ወጻኢ ኣቶ ገዱ ኣንዳርጋቸው፣ ከምኡውን ኣብ ሚኒስትሪ ጉዳያት ወጻኢ ስቴት ሚኒስተር ኣቶ ሬድዋን ሑሴን ኣብ መዓርፎ ነፈርቲ ጅማ ኣባ ጅፋር ተቐቢሎምዎ። ብድሕሪ እዚ ፕሬዚደንት ኢሳያስ ብቀዳማይ ሚኒስተር ዶክተር ኣብይ ኣሕመድ ተሰንዩ ኣብ ዩኒቨርሲቲ ጅማ ዑደት ብምግባር ንዝተፈላለየ ክፍልታት ናይቲ ዩኒቨርሲቲን ሲቪካዊ ማእከል ሃጫሉ ሁንዴሳን ተዘዋዊሩ ተዓዚቡ። ፕሬዚደንት ኢሳያስ ኣብ ኢትዮጵያ ኣብ ዝጸንሓሉ ምስ ቀዳማይ ሚኒስተር ዶክተር ኣብይ ኣሕመድ ዝምድና ኤርትራን ኢትዮጵያን ኣብ ምድልዳል ከምኡውን በጺሕዎ ዘሎ ደረጃ ብምግምጋም ንቕድሚት ዝስጉመሉ ኣገባባትን ስጉምታትን ክመያየጡ ትጽቢት ይግበር። ብተመሳሳሊ ንክልቲኦም ወገናት ኣብ ዘገድሱ ዞባዊ ጉዳያት ብሓፈሻ ኣብ ምትሕብባር ቀርኒ ኣፍሪቃ ብዝምልከት እውን ክዝትዩ ምዃኖም ተፈሊጡ ኣሎ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ምስ ፕሬዚደንት ኢሳያስ ሓቢሮም ተጓዒዞም ኣለዉ። ቀዳማይ ሚኒስተር ኣብይ ኣሕመድ ኣብ ዝሓለፈ ወርሒ ነሓሰ ተመሳሳሊ ናይ ስራሕ ምብጻሕ ኣብ ኤርትራ ፈጺሙ ምንባሩ ይዝከር። ንንኡስ ዞባታት ዓዲ ቀይሕን ፎሮን ብቐጥታ ኣብ ዘራኽብ መስመር ኢግላ ደምሒና ፎሮ ምስራሕ ሓድሽ ጽርግያን ምስፋሕ ዝጸንሐን ዘጠቓልል ኣድማዒ ዕዮ ይሰላሰል ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ መስመር ኢጊላ ደምሒና ፎሮ ብኸቢድ ማሽናሪ ዝተደገፈ ሓድሽ ናይ ምስራሕን ነቲ ዝነበረ ናይ ምስፋሕን ምጽጋንን ዘጠቓልል ኣድማዒ ስራሓት ይሰላሰል ኣሎ። እቲ ናይ ሓመድ ጽርግያ ድሮ እቲ ዝኸበደ ናይ ኣጻድፍን ጎባታትን ክፋሉ ተወዲኡ ኣብ ጎልጎል ዊዓ በጺሑ ከም ዘሎ፣ እዚ ድማ 95 ሚእታዊት ካብ ጠቕላላ ስራሓቱ ከም ዘጠቓልል ኣብ ፕሮጀክት ዓዲ ሃሎ ቁጽሪ 4 ኣወሃሃዲ ስራሕ ኣቶ ፍትው ዘርኢ ሓቢሩ። እቲ መስመር ኣብቲ ተሪር ዓቐበት ዘለዎ ከባቢ 14 ሜትሮ፣ ኣብ ጎላግል ድማ 16 ሜትሮ ግፍሒ ከም ዘለዎ፣ ብምሩጽ ሓመድ ከም እተደግደገን ግቡእ ናይ ውሕጅ መስመር ከም እተሰርሓሉን ዝሓበረ ኣቶ ፍትዊ፣ እቲ ስራሕ ንኽጻፈፍ ምስራሕ ቢንቶታትን ደጋፊ መናድቕን ጥራይ ከም ዝተረፎ ኣረዲኡ። ቀንዲ ዕላማ ናይቲ ዝህነጽ ዘሎ መስመር፣ ነቲ ከቢድ ናይ መጓዓዝያ ጸገም ዝነበሮ ካብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ ክሳብ ንኡስ ዞባ ፎሮ ዝርከብ ከባቢታት መሰረታዊ ፍታሕ ንምርግጋጽ ምዃኑ ጠቒሱ ድማ፣ ብዘለዎም እኹል ዓቕሚ ማሽነርን ሞያውያንን እቲ ዕማም ኣብ ሓጺር እዋን ኣብ መፈጸምትኡ ከም ዝበጽሕ ዘለዎ ጽኑዕ እምነት ገሊጹ። ጎቦታት ወዲና ኣብ ጎልጎል ኢና ዘለና ኣብዚ ሰዓት እዚ። እዚ ጎቦታት ነዚ ጻድፍ እዚ ሓሊፍካ ጥጡሕ መንገዲ ኣዳሊኻ ንቡር ዝኾነ ጽርግያ ክትሰርሕ ቀሊል ብድሆ ኣይኮነን፣ ኣዝዩ ከቢድ ብድሆ እዩ። ብቐንዱ ግን ክንገብሮ ኣለና ኢልና ስለ ዝኣመንና፣ ነቲ ሓደራ ህዝብን መንግስትን ዘሰከመና ኸኣ ግብራዊ ንምግባር ሰሪሕና፣ ተግቢርናዮ ኸኣ ብልክዕ። ቢንቶታት ንምግባር ተሪፎም ኣለዉ። እዚኦም ከኣ ኣብ መደብ ተታሒዞም ኣለዉ፣ ክስርሑ ይኽእሉ እዮም። ብቐንዱ ግን እቲ መስመር ተኸፊቱ ኣሎ ኣብዚ እዋን እዚ፣ ከም ድላይካ ክትጓዓዝ ትኽእል። ኣብ ግፍሓቱ ኸኣ ዘተኣማምን ጽርግያ እዩ። ኣብዚ ጎላጉል ናይ 16 ሜትሮ ኣለና ማለት እዩ። 16 ሜትሮ ሒዝናዮ ንኸይድ ኣለና። ኣብቲ ዝሓለፍናዮ ኣጻድፍ ከኣ ናይ 14፣ 12 ሜትሮ ከባቢታት ኣሎ ማለት እዩ። ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ ብወገኑ፣ ህዝቢ እቲ ንኡስ ዞባ ናብ ዓዲ ቀይሕ ንኽጓዓዝ ካብ ባጽዕ ብኣስመራ ኣቢሉ እንተዘይኮይኑ ካልእ ኣማራጺ ከም ዘይጸንሖ፣ እዚ ድማ ማሕበራዊ፣ ቁጠባውን ምምሕዳራውን ጸገማት ከም ዝነበሮ ብምጥቃስ፣ ድሮ እቲ ጸገም ብመጠኑ ከም እተፈትሐ ኣፍሊጡ። ነበርቲ ብወገኖም፣ ምስራሕ ጽርግያ ኢጊላ ዲምሒና ፎሮ ኣብ ህይወቶም ውሕስነትን ምዕባለን ዝፈጥር ከም ዝኾነ ገሊጾም። ንሕና ኣቦታትና ኣደታትና እቶም ዝሓለፉ ዘይረኸቡም ዕድላት ረኺብና፣ ሳላ ቃልስና ማለት እዩ። ሃገረይ፣ ህዝበይ ዝብል መንግስቲ ዘይደፍር ጎቦታት ደፊሩ፣ ካብ ሕክምና ዝሓረመ ቦታታት፣ ካብ ቤት ትምህርቲ ዝሓረመ ቦታታት፣ ካብ ማይካ ዝሓረመ ቦታታት ኣቐዲሙ ዕድል ሂብዎ፣ ብምዕራብ ይኩን ብምብራቕ፣ እዚ ኩሉ ኣጻድፍ መን ደፊሩ ቅድሚ ሕጂ? እዛ ጽርግያ ኸኣ ካብ ኢጊላ ጀሚራ ስጋዕ ናይ ፎሮ ባጽዕ ዘራኽበላ ቦታ ወሪዳ ኣላ። ሕማቕ ኩነታት እዩ ዝነበረ። ማይ ኣይነበረን፣ መገዲ ኣይነበረን። ዝኾነ ማሕበራዊ ኣገልግሎት ዝበሃል ካብ ሕክምና ይኩን ካብ ካሊእ ዝኾነ ጉዳይ ኣይነበረን። ሳላ መንግስቲ ጽርግያ ምስ መጸ ካብ ቀረባ ክንገላገል ረኺብና ማለት እዩ። ናይ ብሓቂ ዝምስገን እዩ። ቀዳምነት ሎሚ ዝረኣናዮ እንድሕር ኮይኑ ብጣዕሚ ዝምስገን እዩ። ከም መንግስቲ ንመንግስቲ ንምስግን፣ ብዛዕባ ካብኡ ዝሰርሑ ዘለዉ ኣካል መንግስቲ ኸኣ ንምስግን። ቅድሚ ሕጂ ኣብዚ ዓዲ ዝነበረ ኣጻድፍ ይኹን ጽርግያ ኣይነበረን። ብዙሕ ሽግር ነይሩ፣ ብዙሕ ጸድፊታት ነይሩ። ብገመልን ብመንኮብን ክትመጽእ ብላዕሊ ካብ ፎሮ፣ ካብ ላዕሊ ካብ ዓዲ ቀይሕ ብታሕቲ ከኣ ካብ ፎሮ ክትመጽእ ብጣዕሚ ናይ ምግቢ ዝኸውን ከማን ኣሸጋሪ እዩ ነይሩ ኣብዚ ክትመጽእ። ብተመሳሳሊ ኣብ ንኡስ ዞባ ቁሮራ ኣማህሚመ፣ ድገ ቁሮራ፣ ሕሽክብ፣ ሻካት፣ ዒላ ጻዕዳ፣ ማርሳ ተኽላይን ደብዓትን ምጽጋን ናይ ሓመድ ጽርግያታትን መእለዪ ውሕጅን ከምኡውን ምኹዓት ዒላታት ዘጠቓልሉ ወፈራታት ይካየድ ኣሎ። ሎሚ ዘበን ክራማት ኣብ ዝሰፍሐ ከባቢታት ሃገርና ጽቡቕ መጠንን ዝርግሐን ዝነበሮ ዝናብ ብምውቅዑ ዝሰላሰል ዘሎ ሕርሻዊ ንጥፈታት ኣብ ጽቡቕ ደረጃ ከም ዝርከብ እዩ ዝሕበር። ብመንግስቲ ዝተዋፈራ ብርትዓዊ ዋጋ ኣገልግሎት ማሕረስ ዝህባ ትራክተራት ኣብ ርእሲ እቲ ነቲ ስራሕ ኣሳልጦ ምሃበን ንዝነበረ ናህሪ ዋጋታት ክራይ ትራክተራት እውን ከም ዘረጋግኦ ይፍለጥ። ከም ውጽኢት ናይዚ ፕሮጀክታት ሕርሻ ደቡባዊ ምዕራብ ጋሽ ባርካ ኣብ ጽቡቕ ደረጃ ምህላው ተሓቢሩ ኣሎ። ንጸብጻብ ወኪል ኤሪና ኣካል መብራህቱ ኣርሴማ ኣስመሮም። ብኣላይነት ኮርፖሬሽን ዘራእትን ጥሪትን ኤርትራ ኣብ ደቡባዊ ምዕራብ ዞባ ጋሽ ባርካ ብዝናብ ክረምትን መስኖን ዝለምዑ ዘለዉ ሕርሻታት ኣብ ጽቡቕ ኩነታት ከም ዝርከቡ ተገሊጹ። ብመሰረት እቲ ሓበሬታ ኣብ ክራማት 2020 ኣብ ትሕቲ ፕሮጀክታት ሕርሻ ከታይ፣ ገርሰት፣ ዓሊ ግድር፣ ፋንኮ ራዊ፣ ፋንኮ ጽሙዕ፣ ዓዲ ዑመርን ተሰነይን ብድምር ብክረምታዊ ሕርሻ ጥራይ 7000 ሄክታር መሸላን 400 ሄክታር ስምስምን ለሚዑ ኣብ ትስፉው ደረጃ ከም ዝበጽሐ ተፈሊጡ። እዚ ብክረምታዊ ሕርሻ ዝለምዕ ዘሎ መቐጸልታ ናይቲ ብመስኖ ዝለምዕ ኣብ ኣሕምልትን ፍረታትን ዘተኮረ ልምዓታዊ ንጥፈታት ምዃኑ ዝሓበረ ኣወሃሃዲ ናይቲ ፕሮጀክትታት ኣቶ ሓይለዝጊ ሃብተ፣ ሎም ዘመን ብርትዓዊ ዋጋ ዝተዋፈራ ትራክተራት መንግስቲ ኣብ ንኡስ ዞባ ጎልጅ ዝርከብ መሬት ኣብ እዋኑ ክሕረስ ልዑል ኣስተዋጽኦ ከም ዝገበራ ኣረዲኡ። ኣብዚ ለዘበን መደብ ሒዝናዮ ነበርና ክረምታዊ ቀዳምነት ነቲ ህዝቢ እዩ ከም መደብ ተሰሪዑ ዝበዝሐ ናይ ህዝቢ ስለ ዝኾነ ቀንዲ ከኣ ዝበዝሐ ዘይኮነ እቲ ቀንዲ ናይ መንግስቲ መደብ ነቲ ህዝቢ ኣገልግሎት ብዝሓሰረ ዋጋ ዝብል መደብ ስለ ዝወጸ ብኡ መሰረት ብዝተሓተ ክፍሊት ነቲ ህዝቢ ከም ዝሓርስ እዩ ተገይሩ። ስለዚ ሕጂ ቅድሚ ተን ፕሮጀክትታት ናህና ነቲ ናይ ህዝቢ ኢና ኣቐዳምነት ሂብና ሰሪሕና። ህዝቢ ለዘበን ዓጊቡ እዩ። ኩሉ ነገር በቲ ክፍሊት ዝነበረ ንሰዓት 300 ሄክታር እንዳሓረሰ፣ በቲ ቅድሚ ሕጂ ዝኸፍሎ ነበረ፣ ዋላ ሕጂ እውን ዝቀላቐል ዝነበረ 1000 ሄክታር፣ 700፣ 800 እንዳበሉ ናይ ህዝቢ ክፍሊት ነዚ ኩሉ እዚ ኣውዲቑ እቲ ናይ መንግስቲ ኣብ ሙሉእ እቲ ህዝቢ ትራክተራት እውን ክረክብ ዘይክእል ነበረ ቅድሚ ሕጂ። ሕጂ ግን ለዘበን ብዝሰፍሐ መንገዲ ትራክተራት ናይ መንግስቲ ተዋፊረን ነቲ ህዝቢ ሓሪሰን እየን። ዘይሓርስ ነበረ ህዝቢ ኣብ ካልእ ንጥፈታት፣ ንግዳዊ ንጥፈታት ዝብል ነበረ ሰብ ለዘበን ኩሉ እዩ እቲ ኣብ ማሕረስ ሓሪሱ፣ ብኡ መሰረት ከኣ ጽቡቕ ኣገልግሎት ንህዝቢ ተዋሂቡ እዩ ብዚ ዓመት እዚ። ኣቶ ሓይለዝጊ ኣስዒቡ፣ ኣብ ደቡባዊ ምዕራብ ጋሽ ባርካ ዝነጥፋ ፕሮጀክትታት ሕርሻ ኣብ ዘካይድኦ ስሩዕ ንጥፈታት፣ ተሳታፍነት ህዝቢ ንምርግጋጽን ሞያ ንምትሕልላፍን ብዕቱብ ከም ዝሰርሓ ብምጥቃስ፣ ኣብዚ መዳይ እዚ ጽቡቕ ሰጒመን ምህላወን ኣነጺሩ። ኣብዚ ዓመት እዚ ምስዚ ዘጋጠመ ሕማም ኮሮና ኣብ ከባቢና ብብዝሒ ዘጋጠመ፣ ምስዚ ብሃገርና ነበረ መጠንቀቕታ ኣብ በቦታኻ ዓድኻ ዘይምንቅስቓስ ገለ ገለ ጸገማት ኣሎ። ሕጂ ኣብዚ እዚ ፕሮጀክትና ዓቢ ተራ ተጻዊቱ እዩ። ምኽንያቱ እዚ ህዝቢ ኩሉ ኣብዚ ፕሮጀክት ተፈናቲቱ እንዳሰርሐ እቲ ክረኽቦ ዝግባእ ናይ ገንዘብን ናይ እኽልን ቀለብን ረኺቡ ክሳዕ ሕጂ ኸኣ ዳርጋ እዚ ከባቢና ብሳላ ዘን ፕሮጀክት እዚ ወጺና እዩ ድብል። እቲ ናይ ኣጋጢምዎ ነበረ እኽሊ ናይ ምስኣን ይኹን ገለ ገለ ዋሕዲ ናይ ክሽሚቱ ብዕዳጋ ክረኽቦ ዝኽእል ጸገማት ዝፈጥሮ ኣብ በቦትኡ እኽሊ ክሳዕ ሕጂ ኣብ ገግዜኣ ንህቦም ስለ ዘለና እዘን ኣብ ፕሮጀክትታትና ዝሰርሓ ዘለዉ ኩሎም ንኣብነት ገርሰትን ከባቢኣን ተሰነይ ኣብ ከባቢኡ ዓሊ ግድርን ከባቢ ሕርሻ ተሰነይ ወዲ ለገስ ነበረን፣ እንጀሓይ ኣብ ሕርሻ ዓዲ ዑመር፣ ጉልሱብ ኣብ ሕርሻ ዓዲ ዑመር፣ ኣለቡን ፌስኮን ኣብ ፌስኮ፣ ፋንኮ ኣብ ፋንኮራዊ፣ እዞም ህዝቢ ቃጨሮን መሓጀርን ከኣ ኣብ ከታይ። እዚኦም ለዘበን ናይ ብሓቂ ተጠቀምቲ ኮይኖም ነዚ ዓመት ዝወፂኦም እዮም ክብል እኽእል። ኣብ ዞባ ሰሜናዊ ቀይሕ ባሕሪ ኣገልግሎት ሕክምና ዓይኒ ብዓቕሚ ሰብን መሳርሒታትን ምምዕባሉ ምስቲ ኣፍልጦን ንቕሓትን ሕብረተሰብ ክብ ንምባል ዝካየድ ጎስጓሳት ተደሚሩ ዑረት ንምክልኻልን ሕማማት ዓይኒ ንምፍዋስን ዝተኻየደ ጻዕሪ እወታዊ ውጽኢት ተረኺብዎ። ነዚ ብዝምልከት ወኪል ኤሪና መሓሪ በላይ ዘዳለዎ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ክኢላ ሓኪም ዓይኒ ኣብ ሆስፒታል ባጽዕ ዶክተር ሳሙኤል ከበደ ኣብ ዝሃቦ ሓበሬታ፣ ኣብቲ ዞባ ንዘሎ ራሕቂ ቦታን ጸገም መስመራት መጓዓዝያን ኣብ ግምት ብምእታው፣ ናይ ምርኣይ ጸገም ዘለዎም ሕክምናዊ ረድኤት ክረኽቡ ምእንቲ፣ ብመልክዕ ወፍሪ ኣብ ሆስፒታላት ባጽዕ፣ ኣፍዓበትን ናቕፋን ካብ ዝተራእዩ ልዕሊ 31,000 ሰባት፣ እቶም 3,200 ኣኣብ ከባቢኦም ዕዉት መጥባሕቲ ተገይርሎም ከም ዝሓወዩ ኣረዲኡ። ዘለና ዓቕሚ ካብ ግዜ ናብ ግዜ እንዳወሰኸ ክኢላታት ዓቕሚ መጽእ ኣሎ። ብዙሓት መንእሰያት ኣብዚ ሞያ እዚ ይሳተፉ ኣለዉ። ንኣብነት ኣብ ዘለናይ ንሕና ሰለስተ ኦፕቶሜትሪ ኣለዉ። ካልኦት ከማን ክልተ ከኣ ኦፕታልሚክ ነርስ ኣለዉና። ብተመሳሳሊ ኣብ ቪዥን ሰንተር ኣብ ጊንዳዕ ኣላ። ንሶም እውን ብክኢላታት ናይ ዓይኒ እዮም። ኣብ ኣፍዓበት እውን ተመሳሳሊ ቪዥን ሰንተር ኣለዋና። ስለዚ ኣብ ሰለስተ ቦታ ቪዥን ሰንተር፣ ኣብ ክልተ ቦታ ቪዥን ሰንተር፣ ሓንቲ ኣይ ክሊኒክ ኣብ ባጽዕ ኣላ ማለት እዩ። እተን ብቐጥታ ኣገልግሎት ሕክምና ዓይኒ ዝረኸባ በዓል ንኡስ ዞባ ባጽዕ፣ ንኡስ ዞባ ጊንዳዕ፣ ንኡስ ዞባ ፎሮ፣ ንኡስ ዞባ ገልዓሎ፣ ንኡስ ዞባ ሽዕብ፣ እዚኣተን ቀጥታ ካባና ኣገልግሎት ዝረኸባ እየን። እተን ካባና ርሒቐን ዘለዋ ንኡሳን ዞባታት ከም በዓል ኣዶብሓ፣ ንኡስ ዞባ ቃሩራ፣ ንኡስ ዞባ ኣፍዓበት፣ ንኡስ ዞባ ናቕፋ፣ እዚአን ከኣ ብመደብ ናይ ኣውትሪች ንኸይድ ማለት እዩ። ብኣውትሪች እናኸድና ከኣ ዘድሊ ሕክምና ነካይድ። ነበርቲ ንኡስ ዞባታት ገልዓሎ፣ ፎሮ፣ ሽዕብ፣ ጊንዳዕን ባጽዕን ኣብ ሆስፒታል ባጽዕ ኣገልግሎት ክረኽቡ ከለዉ፣ ነበርቲ ንኡስ ዞባታት ኣፍዓበት፣ ናቕፋ፣ ቅሮራን ኣዶብሓን ድማ ብወፍሪ ኣገልግሎት ከም ዝረኽቡ ዝሓበረ ዶክተር ሳሙኤል፣ ዝበዝሐ ሕማም ዓይኒ ብጉድለት ጽሬት ከም ዝስዕብ፣ ቅልጡፍ ፍወሳ እንተ ደኣ ረኺቡ ድማ ክፍወስ ከም ዝኽእል ብምጥቃስ፣ ኣብ ንኡስ ዞባ ናቕፋ ብብዝሒ ዝተራእየ ሕማም ትራኮማ ንምፍዋስ ብዝተወስደ ስጉምቲ ካብ 11 ሚእታዊት ናብ 0.1 ሚእታዊት ከም ዝወረደ ሓቢሩ። ካልእ ኣብ ዝሓለፈ ዓመታት እዚ ኣዚና ተዓወትናሉ ናይ ትራኮማ እዩ። ኣብ 2006 ኣብ ሃገርና ኣፈናዊ ዝኾነ መጽናዕቲ ኣብ ዞባ ጋሽ ባርካን ዞባ ደቡብን ዞባ ሰሜን ቀይሕ ባሕርን ተኻይዱ። ኣብ ዞባና ኣብ ናቕፋ 11.7 ሚእታዊት ስለ ዝነበረ እቲ መጽናዕቲ ትራኮማ ከም ዘሎ ስለ ተፈሊጡ ኣብኡ MDA፣ ማስ ድራግ ኣድሚኒስትሬሽን ተዋሂቡ ብብዝሒ ንኹሉ ብሽሮቦ ብከኒና ቴትራሳይክል እንዳገበርካ፣ እዚ ኸኣ ጽቡቕ ውጽኢት ኣርእዩና። ኣብቲ ኢምፓክት ኣሰስመንት ክግበር ከሎ ትሕቲ 0 ፐርሰንት ወሪዱ ማለት እዩ። ስለዚ ኣብ ጽቡቕ ባይታ ወይ ኩነታት ኣላ ማለት እዩ ዞባ ናቕፋ። ብተመሳሳሊ በዓል ጊንዳዕ፣ ሽዕብ፣ ኣፍዓበት፣ ባጽዕ ከም ናይ ናቕፋ እኳ ይኹን ደኣ እምበር ትሕቲ 7 ሚእታዊት ስለ ዝነበረን ንሶን ልክዕ ከምኡ መደባት ተሰሪዑለን እዚአን እውን ንትራኮማ ክንቆጻጸሮ ክኢልና ናብ ዜሮ ወሪዱ 0.2፣ 0.55። ስለዚ ብኻልእ መገዲ እዚ ኣብ ኢምፓክት ኣሰስመንት ኣብ 2008 ዝገበርናዮ ሓደ ጽሩይ ዝኾነ መገዲ ወይ ንጹር ዝኾነ ስእሊ ሂቡና ኣሎ ማለት እዩ። ስለዚ ብተዛማዲ ትራኮማ ኣብ ዞባና ኣብ ጽቡቕ ቁጽጽር ኣለና ማለት እዩ። ክኢላ ሕክምና ዓይኒ ኣብ ሆስፒታል ባጽዕ ዶክተር ሳሙኤል ከበደ ኣብ መወዳእታ፣ ሕብረተሰብ ጎዳኢ ልምድታት ፍወሳ ሕማም ዓይኒ ኣወጊዱ ዘመናዊ ሕክምና ዓይኒ ከዘውትር ብምዝኻር፣ ሓደጋታት ጮራታት ጸሓይን ደሮናን ንምውጋድ ነበርቲ መነጸር ክጥቀም፣ ሕማም ሽኮርን ጸቕጢ ደምን ዘለዎም ዜጋታት ድማ ጥዕና ኣዒንቶም ንምሕላው ወቕታዊ መርመራታት ክገብሩ ኣዘኻኺሩ። እዚ ከምዚ ኢሉ እንከሎ፣ ኣብ ዞባ ሰሜናዊ ቀይሕ ባሕሪ ኣብ ሆስፒታል ኣፍዓበት ቀዋሚ ኣገልግሎት ሕክምና ዓይኒ ንኽወሃብ ምድላዋት ተገይሩ ከም ዘሎ፣ ኣብ ሆስፒታል ባጽዕ ከኣ መነጽር ምስራሕ ከም እተጀመረ እቲ ዝተረኽበ ሓበሬታ የነጽር። ቀደም ሰብ መነጽር ተኣዚዞ ካብ ኣስመራ ከይዱ ገዝእ፣ ካብ ርሑቕ ቦታ ከይዱ ገዝእ ወይ ይልእኽ ወይ ብደገ ምጽእ ነይሩ። ሕጂ ግን እታ ትካል ኣብ ውሽጢ ሆስፒታል ግራር ተተኺላ ንጡፍ ዝኾነ ኣገልግሎት ትህብ ኣላ። ካብ ዘይተደለየ ወጻኢታት፣ ካብ ዘይተደለየ ግዜ ንኹሉ ኩሉ ቆጢባ ትሰርሕ ኣላ። ጽቡቕ ኣገልግሎት ከኣ ትህብ ኣላ። ብተዛማዲ ልክዕ ከምዚኣ ቪዥን ሰንተር ወይ ከኣ እዚኣ ናይ ወርክሾፕ ናይ ኣይግላስ ናብ ሆስፒታል ጊንዳዕን ሆስፒታል ኣፍዓበት እውን ተዘርጊሑ ኣብኡ እውን ግቡእ ዝኾነ ኣገልግሎት ይረክብ ኣሎ እቲ ሕብረተሰብና ማለት እዩ። ካልእ ኣብዚ ኣዝዮም ዝረኣዩ ሕማማት ኣብዚ ዘለናዮ ቦታ ኮንጀክቲቫይትስ እዩ፣ ረኽሲ ናይ ዓይኒ ኣሎ፣ ኮርኒያል ኦፓሲቲ ኣሎ፣ ጉልባሽ ሓበላ ማለት እዩ። ካልኣይ ግላኮማ ኣሎ፣ ከምኡ እውን ናይ ምርኣይ ጸገም ዘለዎም ኣለዉ። ተወሳኺ ትራኮማ። እዚኦም ኩላተን ኣብ ዞባና ተደጋጋሚ ዝረኣያ ሕማማት እየን። ሕጂ እቲ ናይ ኮንጀክቲቫይትስ መደብና ኩሉ ግዜ ኣብ ክላይሜት ሕማቕ ስለ ዘለና፣ ኣብ ሙቐት ቦታ፣ ኣብ ደሮና፣ ኣብ ጸሓይ ስለ ዘለና፣ ሰብ ናይ ጸሓይ መነጽር ገይሩ እዩ ክከላኸሎ ዝኽእል። ከቢድ ሕማም ኣይኮነን። ደይ ምክትታልና ደምጽኦ እዩ። እቲ ካልእ ሕማም ግን ክህሎ ደሎ ዝያዳ ግን ምክትታልን ምፍዋስን ከኣ የድልዮ። ኣብ ንኡስ ዞባ ሓልሓል ኣብ ዝርከባ ትካላት ጥዕና ሓድሽ መሳርሒታት ብምትእትታውን መጸበይ ነብሰ ጾራት ብምውዳዱን ኣገልግሎተን ክብ ከም ዝበለ ተሓቢሩ። ኣብ ምምሕዳር ከባቢ መለብሶ ኣብ እትርከብ መደበር ጥዕና ቤተ ፈተነን መጸበይ ነብሰ ጾራትን፣ ኣብ ማእከል ጥዕና ሓልሓል ድማ መጸበይ ነብሰ ጾራት ከም እተሃንጸ ዝሓበረ ሓላፊ ቤት ጽሕፈት ጥዕና ንኡስ ዞባ ሓልሓል ነርስ ኣብርሃም ሰለሙን፣ እተን ትካላት ጥዕና ኣብ ርእሲ እቲ ኣብ ክንክን ቅድምን ድሕርን ሕርሲ፣ ክታበት፣ ወለንታዊ መርመራ፣ ቀዳማይ ረድኤት፣ ምንጻር ሕዱር ሕማማትን ፋርማስን ዝህብኦ ኣገልግሎታት፣ ጥዕናዊ ኣፍልጦ ህዝቢ ንምብራኽ ቀጻሊ ኣስተምህሮታት ከም ዝካየዳ ሓቢሩ። ናብተን ካብ ትካላት ጥዕና ምሕድግ ዝበላ ዓድታት እውን ኣጋር ሓካይም ወርሓዊ ብምኻድ ግቡእ ኣገልግሎት ከም ዝህቡ ኣረዲኡ። ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ ምስ ተመሳሳሊ እዋን ናይ 2019 ክነጻጸር እንከሎ፣ ክንክን ነብሰ ጾራት ካብ 83 ሚእታዊት ናብ 91 ሚእታዊት፣ ሕርሲ ኣብ ትካላት ጥዕና ካብ 66 ሚእታዊት ናብ 73 ሚእታዊት፣ ክታበት ካብ 83 ሚእታዊት ናብ 98 ሚእታዊት፣ ወለንታዊ መርመራ ደም ናይ ዘካየዱ ድማ ካብ 600 ናብ 9500 ከም ዝዓበየ ነርስ ኣብርሃም ሓቢሮም። ብዝወሃብ ዘሎ ቀጻልን ዝተዋሃደን ኣስተምህሮታት፣ ሕማም ዓሶ ኣሰካፊ ናብ ዘይኮነሉ ደረጃ ከም እተበጽሐ ዝጠቐሰ ነርስ ኣብርሃም፣ ከባብያዊ ጽሬት ንምርግጋጽ ኣብ 35 ዓድታት ንኡስ ዞባ ብዝተኻየደ ዝተዋሃደ ኮም ዝሰረቱ ስርሓት ተጠቃምነት ዓይኒ ምድሪ ከም እተረጋገጸ ኣብሪሆም። ብዘይካዚ ኣብ ምምሕዳር ከባቢ ቀርጸት ክፍሊ መወልዳን መጸበዪ ሕሙማት፣ ናይ ክታበት ክፍሊ፣ ቤተ ፈተነ፣ ፋርማስን መንበሪ ሞያውያንን ዝተዋደደላ ብ7.5 ሚልዮን ናቕፋ ዝተሃንጸት መደበር ጥዕና፣ ሞያውያን ተመዲቦምላ መሳርሒታት ይዋደደላ ከም ዘሎ፣ ኣብ ቀረባ መጻኢ ግቡእ ንጥፈታታ ክትጅምር ምዃናን ወኪል ኤሪና ንዝምልከቶም ሰብ መዚ ብምውካስ ሓቢሩ። ኣብ ንኡስ ዞባ ሓልሓል ሓንቲ ማእከልን ክልተ መደበራት ጥዕናን ኣለዋ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዘ ክምለሰኩም እየ። ምሳና ጽንሑ። ኣብ መንጎ ሰራዊት ኣርሜንያን ኣዘርባጃንን ዝተበጽሐ ስምምዕ ምቁራጽ ተኹሲ ሰዓታት ኣብ ዘይመልእ ግዜ ከም እተጣሕሰ ማዕከናት ዜና ኣቃሊሐን። ክልቲኦም ወገናት ትማሊ 11 ጥቅምቲ ኣብ ዘውግሐ ለይቲ ብዘካየድዎ ምልውዋጥ ተኹሲ ብውሕዱ ትሽዓተ ሰባት ከም እተቐትሉን ዛጊት ቁጽሮም ዘይተነጸረ ከም ዝቖሰሉን እቲ ሓበሬታ ብተወሳኺ ኣረዲኡ። ክልቲኣን ሃገራት ብምጥሓስ እቲ ስምምዕ ንሓድሕደን ይወቓቐሳ ምህላወን እዩ ዝግለጽ ዘሎ። ኣርሜንያን ኣዘርባጃንን ልዕሊ ክልተ ሳምንታት ዝቐጸለ ምልውዋጥ መጥቃዕቲ ንምህዳእ ትማሊ 10 ብ10 ጥቅምቲ ስምምዕ ምቁራጽ ተኹሲ ክገብራ ከም እተሰማምዓ ይፍለጥ። እቲ ብመንጎኝነት ሩስያ ኣብ ከተማ ሞስኮ ዝተበጽሐ ስምምዕ፣ ክልቲኣን ሃገራት ኣብ ዲፕሎማስያዊ ዘተ ክምለሳ፣ ከምኡውን ምልውዋጥ እሱራትን ሬሳታት ወተሃደራትን ከካይዳ ዝብል ነጥብታት ዝነበሮ እዩ። ብጉዳይ ኣከራኻሪ ዞባ ናጎርኖ ካራባኽ ንዓመታት ተፈሓፊሐን ዘለዋ ኣርሜንያን ኣዘርባጃንን፣ ካብ ዝሓለፈ 27 መስከረም ብዘካየድኦ ምልውዋጥ ከቢድ ብረትን ሚሳይላትን፣ ካብ ክልቲኤን ልዕሊ 300 ሰባት ከም እተቐትሉ ጸብጻባት ይሕብሩ። እቲ ግጭት ናብ ክፉት ውግእ ከየምርሕ ሓያሎ ወገናት ስግኣቶም ክገልጹ ጸኒሖም ኣለዉ። ክልቲኤን ሃገራት ኣብ 1990ታት ብጉዳይ ናጎርኖ ካራባኽ ብዘካየድኦ ውግእ ልዕሊ 30,000 ሰባት ከም እተቐትሉ ናይ ሽዑ ጸብጻባት ይጠቕሱ። ሓይሊ ባሕሪ ጃፓን ክልተ መራኽብ ቻይና ማያዊ ግዝኣት ሃገሩ ከም ዝጠሓሳ ብ11 ጥቅምቲ ከሲሱ። ነቲ ኣብ ከባቢ ደሴታት ሴንካኩ ዝተኻየደ ምንቅስቓስ ተኹታኺ ክብል ዝገለጾ ሓይሊ ባሕሪ ጃፓን፣ ሃገሩ ዕሽሽ ኢላ ከም ዘይትሓልፎ ኣጠንቂቑ። መራኽብ ቻይና ኣብዚ ዓመት እዚ ጥራይ 21 ግዜ ንማያዊ ግዝኣቱ ከም ዝጠሓሳ ዝገለጸ ሓይሊ ባሕሪ ጃፓን፣ ነቲ ተደጋጋሚ ጥሕሰት ኣብ ምግታእ ዝነጥፋ መራኽብ ከም ዘዋፈረ ኣፍሊጡ ኣሎ። ነዚ ሓድሽ ክሲ እዚ ብዝምልከት ብወገን ቻይና ዝተዋህበ መልሲ ዛጊት የለን። ጃፓንን ቻይናን ብእጀታ ምብራቓዊ ባሕሪ ቻይና ንሓያሎ ዓመታት ክከራኸራ ምጽንሐን ጸብጻባት ይሕብሩ። ቻይና ሎሚ 12 ጥቅምቲ ኣብ ኣከባቢያዊ መጽናዕቲ እትነጥፍ ሓዳስ ሳተላይት ብዓወት ናብ ጠፈር ከም ዝወንጨፈት ሓቢራ። እታ ሳተላይት ንባህርያዊ ጸጋታት መሬት፣ ኩነታት ኣየርን ካልእ ምስ ቁጠባ ዝተኣሳሰር ሓበሬታን ኣብ ምእካብ ከም እትነጥፍ ማእከል ጠፈራዊ ምርምር ቻይና ገሊጹ። ቻይና ነዛ ሎሚ ዝተላእከት ደሚርካ ብጠቕላላ ኣብ ተመሳሳሊ ስራሕ ዝነጥፋ ኣስታት 350 ሳተላይታት ናብ ጠፈር ከም ዝወንጨፈት ጸብጻባት ይሕብሩ። ኣብ ጠፈራዊ ምርምር ጽቡቕ ገስጋስ ተመዝግብ ዘላ ቻይና፣ ኣብ ቀረባ እዋን ናይ ገዛእ ርእሳ መደበር ጠፈር ክትሃንጽ ወጢና ትሰርሕ ምህላዋ እዩ ዝግለጽ። ቻይና ኣብቲ ብድነ ዝተሸፈነን ዝጸልመተን ክፋል ወርሒ ናይ ፈለማ መንኮርኮር ዘዕለበት ሃገር ምዃና ኣይርሳዕን። ኣብ ቬትናም ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 17 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ኣብ ማእከላይ ሸነኽ እታ ሃገር ዝተኸስተ ባህርያዊ ሓደጋ ዓሰርተታት ደሃዮም ጠፊኡ ብምህላው፣ ቁጽሪ ምዉታት ክዛይድ ከም ዝኽእል ዝእምቱ ጸብጻባት፣ ልዕሊ 33,000 መንበሪ ኣባይቲ ብምዕልቕላቑ ዓሰርተታት ኣሽሓት ሰባት ከም እተመዛበሉ ገሊጾም። እዚ ከምዚ ኢሉ እንከሎ፣ ኣብታ ሃገር ኣብ ዝመጽእ ቀረባ መዓልታት ሓደጋ ህቦብላዊ ማዕበል ክኽሰት ከም ዝኽእል ዝእምት ትንቢታት ኩነታት ኣየር ብምህላው፣ ኩሉ መዳያዊ ክሳራታት ከይዛይድ ስግኣት ተፈጢሩ ኣሎ። ነዚ ሰዓት ዝተዳለወ ዜና መሰናዶ ኣብዚ ተዛዚሙ ኣሎ። ብሩኽ መዓልቲ።